ስለምንታይ ግን? ተኸታታሊት ናይ ትግርኛ ዛንታ። ጸሓፊ ኣማኑኤል ተሸመ 2015። ኣቕራቢ ሃብቶም ሓጎስ 2023። ካልኣይ ክፋል። ካብ ዝሓለፈ። ሳሮን ከም ልምዲ ናብቲ ቀጻሊ ኮፍ ትብለላ ቦታ ምስ ኣካላታ ጠቢቑ ዝተወጠረ ጸቢብ ጅንስ ስረ ምስ ስፒል ጫማ ለቢሳ ብዘገምታ እያ ተምርሕ ነይራ። ካብ ብመዓስ ደኣ መራ በይኑ ኮፍ ይብል ዝበለት ክትመስል ናብቲ ናይ ቀደም ቦታኣ ዘይኮነት ትኽ ኢላ ናብ መርሃዊ መጸት። መራ፣ ዋእ! ኣታ እንታይ እየ ዝርኢ ዘለኹ? ወይ ኣምላኽ ጥዑም! ከምታ ብኢዳን ብእግራን ዝመጸትኒ፣ ኣነ ኸኣ ከይሓተትክዋ ትሓተኒ ግበራ። መራ ከይተረድኦ ኣዘውቲርዎ ዘይፈልጥ ንፈጣሪኡ ጸሎት ኣብቲ ግዜ እቲኣ ናተይ ኢሉ ተተሓሓዞ። ሳሮን ነቲ ብብሩር ተኸቢቡ ዝነበረ ኢዳ ብምዝርጋሕ፣ "ሰላም መርሃዊ ሓወይ፣ ከመይ ደሓን ዶ?" ብምባል ሰላምታ ተለዋወጡ። መራ ማእሙና ሕቢ ሒዝዋ፣ ኣፍቂራትኒ ፍሉጥ እዩ ብዝመስል ኣጠማምታ ኣንበሳ ከም ዝቐተለ ተነፊሑ ነይሩ። ሳሮን ናብቲ ዘምጽኣ ጉዳይ ንምእታው፣ "እንታይ ድዩ መሲልካ መራ ሓወይ? መዓስ እየ በይንኻ ዝረኽበካ ብምባል ይጭነቕ እየ ነይረ። ሕጂ ግን ዕድለይ ጸቢቑ ተራኺብና። መራ ሓወይ ትፈልጥ፣ ኣብ ህይወተይ ምሉእ ከምዚ ዓይነት ጭንቀት የሕሊፈ ኣይፈልጥን እየ። ኣነ እዞም ኩሎም ደረፍቲ ዘየምቲ ደረስቲ ንፍቕሪ ክትንትንዎ ከለዉ፣ እቶም ተባዓት ናይ ውግእ ሰባት ከማን ከይተረፉ ብፍቕሪ እዮም ዝስነፉ ክበሃል ይሰምዕ ነይረ። ሕጂ ኣብ ነብሰይ ምስ ወረደ ግን ክብደት ፍቕሪ ከም ዘስተማቕሮ ክኣምነሉን ጀሚረ። ክጻወሮ ፈቲነ፣ ግን ኣይከኣልኩን። ሕፍረተይን ጠባየይን ከይተረፈ ፍቕሪ ቀይርዎ።" ሳሮን እቲ ኣብ ውሽጣ ተዓሚቑ ዝነበረ ቃላት መተንፈሲ ግዲ ረኺባትሎም፣ ብዘይ ምቁራጽ ከም ኣንባቢት ጋዜጠኛ ትልፍልፍ ነይራ። መራ ማዕረ ክንድኡ ተፈታዊ ምዃኑ ወላ ንባዕሉ እዩ ገሪምዎ። "እዋእ፣ እዛ ጓል ደኣ ዝገደፍኩላ የብለይን፣ ጨርቃ እንድየ ደርብየያ።" ብናይ ሓሳብ መርከብ ኣብ ናቱ ዓለም እዩ ዘንሳፍፍ ነይሩ። "ሕጂ መራ ሓወይ፣ ሰዓት ዕረፍቲ ኣብ ምእኻል እንድዩ?" ብምባል ሳሮን ካብቲ መራ ኣትይዎ ዝጸንሐ ናይ ሓሳባት ባሕሪ ኣውጽኣቶ። "እወ ሳሮን ሓፍተይ," በለ መራ፣ ናይ 100,000 ሎተሪ ዝበጽሖ ክመስል ገጹ ተኾሊዑ። "እንካ እሞ እዛ ደብዳበ," ብምባል ሳሮን ቦርስኣ ከፊታ ሓንቲ ንኽትሪኣ ደስ ተብል ብፍየር ዝወቀበት ፖስታ ኣረከበቶ። "ኣነ ግን ክቖርስ ግዜ ዕረፍቲ ከይተወድአ፣ ወይ ከኣ ንዓናይ ክማልአካ፣ ብስመይ ከቑርሰካ," ብምባል ሳሮን ናይ ቁርሲ ዕድመ ኣቕረበትሉ። መራ ንቁርሲ ዝኸውን ግዜ ኣይኮነን ክሳብ ትኸይድ ሳሮን ዘጸምም ዓቕሊ ኣይነበሮን። መዓስ እያ ትኸደለይ ኢሉ እዩ ጸሎት ዝገብር ነይሩ። ኣብ ኢዱ ዝነበረት ደብዳበ ንምንባብ መራ እዩ ተሃዊኹ። "ኖ፣ ኖ፣ ቆሪሰ እየ፣ ብሩኽ ናይ ቁርሲ ግዜ ሳሮን ሓብተይ," ብምባል መራ ናይ ምስጋና ምልክታ ክምስ በለ። "ኦኬ እሞ፣ ምስ ኣንበብካያ ኣብቲ ተጠቒሱ ዘሎ ግዜ መልሲ ክጽበ እየ," ብምባል ሳሮን ገዲፋቶ ናብ እንዳ ሻሂ ኣምርሐት። መራ ነታ ኣብ ኢዱ ዝነበረት ብፍየር ዝወቀበት ደብዳበ ሓንሳብ ይስዕማ፣ ሓንሳብ እንዳገላበጠ ይሪኣ። ሕሉፍ ሓሊፍዎ ናብ ረጋቢት ተቐይራ ደብዳበ ከይትነፍሮ ግዲ ፈሪሑ ሕቑፍ ኣቢሉ ሒዝዋ ነይሩ። "እዋይ ጆን ዓርከይ፣ ትጥምተኒ ኣላ ሳሮን ትብሎ ዝነበርካ ደኣ ኣበይ ኣሎ? እቶም ደድሕሪ ሳሮን ትኸዱ ዝነበርኩም ተመሃሮኸ ኣበይ ኣለኹም? እሞ የለን። መራ ይበሃል፣ መራ መጸለል። ንዝያዳ ሓበሬታ ፋይለይ ኣብ ገዛውትና ኣለኩም። ክንደይ ዶናታት፣ ክንደይ ቆናጅ ዘዕብድ ኪዱ ገንጽልዎ፣ ከመይ ምዃነይ ክትፈልጡ።" መርሃዊ ኣብቲ ሰማዒ ዘይብሉ ቦታ ከም ብተይ እንዳተሰራሰረ ዝጭድር ነይሩ። ኣብ ውሽጡ ተኣኪቡ ዝነበረ ኣየር ኡፍ ኢሉ ድሕሪ ምውጻእ ረጊኡ ከንብብ ኮፍ በለ። "ብመጀመርታ መራ ሓወይ፣ ካብ ልቢ ዝነቐለ ሰላምታ የብጽሕኻ።" ሳሮን በቲ ንኽትሪኦ ዘብህግ ፍሩይ ጽሕፈታ ኣብ ምእታው ደብዳቤኣ ዝተጠቀመሉ ቃል እዩ ነይሩ። "ብምቕጻል መራ ሓወይ፣ ኣነ ሓንቲ እየ ንገዛና። ኣቦይ ከኣ ኣደይ ምስ ሞተት ካልእ ሰበይቲ ከየምጸ ብሕማም ተሰኒፉ። እዚ ኩሉ ሃብቲ ኣቦይ በቲ ከም እሙን ሰራሕተኛ ዝኾነ ኣብ ገዛና ዝዓበየ ሰብ ብኡ እዩ ዝመሓደር። ኣቦይ ኣብ ዓለም ከለኹ ግድን ከመርዕወኪ ኣለኒ እዩ ጸሎቱ። ንመርዓ ሕራይ ስለ ዘይበልክዎ ከኣ እዩ ካብ ግዜ ናብ ግዜ ሕማሙ ኣብ ርእሲ ርእሲ ሕማም ዝውስኽ ዘሎ።" "እዋይ፣ እዚ ኩሉ ሃብቲ ናባይ ማለት ድዩ? ሃብቲ ኣብ ርእሲ ሃብቲ ምስ ምልክዕተኛን ጠባየኛን ጓል።" መራ ናይ መጻኢ ህይወቱ ኣብ ሓሳብ እዩ ተሳኢልዎ። "ስለዚ መርሃዊ ሓወይ፣ ኣቦይ ምስቲ ባዕሉ ካብ ንእስነቱ ዘዕበዮ እሙን ሰራሕተኛ ሓውና ከመርዕወኒ ወዲእዎ እዩ። ኣነ ኸኣ ጥዕና ኣቦይ ስለ ዘገድሰኒ ንመርዓ ሕራይ ኢለዮም። ግን ምስቲ ኣቦይ ዝበለኒ ሰብ ክምርዖ ስለ ዘይደለኹ፣ ዓርኪ ዘይብለይ ከለኹ ብሓሶት ዝፈትዎን ዘፍቅሮን ዓርኪ ኣለኒ ኢለዮም። ባባ ኸኣ ግድን ነቲ ዓርክኺ ዝበልክዮ ኣብዚ ሰሙን እዚ ኣምጺእኺ ተላልይኒ፣ ናይ መጻኢ መደባትኩም ክፈልጥ ደልየ ኣለኹ ስለ ዝበለኒ፣ በጃኻ መራ ሓወይ፣ ነቲ ብማዕዶ ክርእዮ ዝፈርሖ፣ ቀሪበ ክደፍሮ ዘይከኣልኩ፣ ግን ከኣ ብፍቕሩ ወላ ሓንቲ ካልኢት እውን ትኹን ክቐስን ዘይከኣልኩ ጆን ዓርክኻ እየ ክትሓተለይ ደልየ ዝብል ጽሑፍ ናይቲ ደብዳበ ምስ ኣንበበ መራ፣ ዓይኑ ተጋግዩ ኣንቢብዎ ከይከውን፣ ልቡ እንቃዕ እንዳሃረመት፣ ዓይኒ ሓስዩ ደጊሙ ኣፍጢጡ ነቲ ጽሑፍ ጠመቶ። ዝተቐየረ ነገር ግን ኣይነበረን። እዋእ! እዋእ! እንታይ ዝርኢ ዘለኹ? እዋእ! ሕጅስ ከኣ እቲ ብፍቕሪ ዝሞትኩልኪ ሳሮን ምስ ጆን ጀልፍካፍ ዘይከውን? እንታይ ዝኸውን ዘለኹ? እዋይ! በቃ፣ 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 እዋእ! እዋእ! መራ ኣብ ማእከል ሰሃራ ብጽምኢ ማይ ዝተጠቕዐ ክመስል ኣብ ጎረሮኡ ዝነበረ ምራቕ ጥፍጣፍ ልሕግ ኢሉ ምውራድ ኣበዮ። እዋይ ሳሮን፣ እዚ ኩሉ ፍትወተይ እዚ ገርክኒ? እዋይ ጆን ፋራ፣ ልዕለይ ተፈቲኻ? በቃ ክልቲኦም ተፋቒሮም ንዓይ ፋጎ ከውጽኡኒ ማለት ድዩ? ዘይከውን፣ ፈጺምካ ዘይከውን ሓሳብ እዩ። መርሃዊ ከም ጽሉል ባዕሉ ሓቲቱ ባዕሉ እዩ ዝምልስ ነይሩ። መርሃዊ ነቲ ጀሚሩ ዘይወደኣ ደብዳበ ናይ ዘለዎ ሓይሊ ኣኻኺቡ ኢዱ ፈጥፈጥ እናበለ ክቕጽላ እዩ መሪጹ። ስለዚ መርሃዊ ሓወይ፣ ብርትዐ ናይ ፍቕሪ ዘይርድኣካ ኣይመስለንን። ምስቲ ካብ መዓሙቕ ልበይ ዘፍቅሮ ጆን ክነብር በጃኻ ብዘለካ ጽዒርካ ኣእምነለይ። ኣነ ከሸግረካ ድሌት ኣይነበረንን፣ ግን እንታይ ክገብር? ጆን ካብ ማራ ጠባዩ ዝተላዕለ ግዲ ኮይኑ ምስ ሰባት ክቐርብ ርእየዮ ኣይፈልጥን እየ። ዋላ እውን ቀልጢፉ ዝድፈር ወዲ ኣይኮነን። ንዓይ ከኣ ኣተዓባብያይ በዲሉኒ። ኣብ ገዛ ተዓጺኻ ምዕባየይ ካብ ትምህርቲ ናብ ገዛ ምምልላስ ጥራይ ኮይኑ ርእሰ ተኣማንነተይ ከም ዘጉድል ገይርዎ። ካልእ ኣይኮነን መራ ሓወይ። ብምባል ሳሮን እቲ ከም ሓፋርን ኮንፊደንስ ዘይብላን ክትከውን ዘገደዳ ኣተዓባብያኣ ረገመት። ቀንዲ ጽባቐኣ ከም ዝኾነ ሓፋር ባህርያታ ግን ዝረስዐቶ እያ ትመስል ነይራ። ንስኻ ግን ምስ ሰባት ሕዉስ ስለ ዝኾንካ፣ ደሓር ከኣ ነዚ ወሪዱኒ ዘሎ ፍቕራዊ ጸገማት ከም ቀረባ ዓርኪ ጆን ባዕልኻ ጥራይ ኢኻ ክትፈትሖ ትኽእል። ብምባል ሳሮን ንዘላቶ ኩነታት ሪኣ መርሃዊ ኣበርቲዑ ክሕግዛ ተማሕጸነቶ። መራ ሓወይ፣ ነቲ ብልቢ ዝምነዮ ጆን ኣብ ሓጺር ግዜ ንኽውንኖ ሓግዘኒ። ካብ ሓፍትኻ ሳሮን፣ ኣቐዲምካ ንትገብረለይ ሓገዝ የመስግነካ። ቻው ቻው። ብምባል ሳሮን ነቲ ሓሳብ ልባ ከተስምር ዝሰደደታ ደብዳበ ዛዘመታ። መርሃዊ ርእሲ ሒዙ ጨጉሩ እንዳመንጨጨ፣ እዚ ፈጺምካ ዘይከውን እዩ። እታ ዝፈትዋ ቆልዓስ ምስ ዓርከይ ተሓቋቒፋ ክትከይድ ክሪኣ ብማንም ተኣምር ዘይሕሰብ እዩ። ሕርር ኩንትር ክብል ማለት እኳ እዩ። ካብ ምስ ጆን ክትምርዖ ሳሮን ምስ ካልእ ክትምርዖ ይሕሸኒ። እዋይ ኣነ መራ፣ በዚ ፈዛዝ ጆንስ ዝፈትዋ ደና ክምንጠል ሕማቕ ታሪኽ እዩ። መራ ኣብ ርእሲ እታ ሓንቲ በደል ዘይብሉ ጆን ዓርኩ ቅንኢ ድዩ ወላ ትምክሕቲ ዘይርድኣካ ብሕማቕ ዓይኒ ብምጥማት ኣብ ዓቢ ህልኽ ተሸመ። እታ ንቁርሲ ኢላ ዝኸደት ሳሮን እቲ ምስ ንፋስ ዝወዛወዝ ዝነበረ ነዊሕ ጸጉሪ ርእሳ ነስነስ እናበለ ግዲ ሸጊርዋ ኮይኑ ምስ ጸጉራ እናተባኣሰት ብዘገምታ ናብ መራ ትምለስ ነይራ። መርሃዊ ክትመጽእ ስለ ዝረኣያ ኣብ ገጹ ዝኾነ ሕማቕ ስምዒት ከይተንብብ ነቲ ብርሃጽ ጠልቅዩ ዝነበረ ገጹ ክሳዱን ብሶፍቲ ደረዞ። ሃይ መርሃዊ ሓወይ፣ ደብዳበ ኣንቢብካያ ክትከውን ተስፋ ይገብር፣ በለቶ ሳሮን ነቲ ኮፍ ትብለሉ ቦታ ብሶፍቲ እንዳነገፈት። እወ፣ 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 ኣንቢበያ ሳሮን ሓፍተይ። ኮፍ በሊ፣ በላ መራ ብልቡ ሓሪሩ ክንሱ ሕጉስን ክመስል ፍሽኽ ብምባል። እወ መራ ሓወይ፣ ኩነታት ናይ ባባ ክገርመካ ኣብ ዝኸፍአ ኩነታት ዝርከብ። ነቲ ብልቢ ዘፍቅራ ወላዲተይ ብሓደጋ መኪና ድሕሪ ምስኣኑ ኣትሒዙ፣ ክሳብ እዛ እዋን እዚኣ ስንባደ ብልቡ እዩ ኣትዩ። በቃ ክወጽእ ክኣቱ፣ ተመርዓዊ፣ ወለዶና ክቕጽል ዶ፣ ከምዚ ዶ ክብል ስቅያተይ በሊዑኒ። ኣነ ኸኣ እንታይ ይገብር መራ ሓወይ? በቲ ዘፍቅሮ ወላዲየይ ኣብ ሕማቕ ከይወድቀኒ ይፈርሕ። በዚ ኸኣ ምስቲ ካብ ልቢ ተመንዩ ሃረር ዝብሎ ጆን ክነብር ይደሊ። ብምባል እቲ ከም ማይ መስኖ ብሓይሊ ዓጊታቶ ዝጸንሐት ንብዓታ ስዒርዋ ፊቕ ኢላ በኸየት። መራ ዝደንገጸ ክመስል፣ ኖ፣ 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 እዚ ደኣ ኖርማል እንድዩ እቲ ሳሮን። ናይ ጆን ከኣ ባዕለይ ከረድኣልኪ እየ። ናባይ ግደፍዮ፣ ብምባል ንንብዓታ መድረዚ ዝኾና ሶፍት ተቐበላ። እወ መራ ሓወይ፣ ካብዛ ሎማዓንቲ ሰሉስ ክሳብ ዓርቢ ዘሎ ግዜ ጆን ውዱእ ሓሳባቱ ክነግረኒ ክጽበዮ ይኽእል እዩ። ማለት ነቲ ካብ ልቢ ዘፍቅሮ ሰብ ምሉእ ህይወተይ ከማን ክጽበዮ ይግብኣኒ እዩ። ግን ኩነታት ባባ ካብ ግዜ ናብ ግዜ እንዳኸፍአ ስለ ዝኸይድ ዘሎ፣ ባባ ጭንቀት ናይ ኣእምሮ ከይገብር ስግኣት ኣለኒ። ስለዚ ኣብ ዝሓጸረ ገለ ውሳነ ክውስን ኣለኒ። እንተ ደኣ ጆን ፍቓደኛ ዘይኮይኑ ንፍቕሪ ግን ንባባ ግድን እየ ዝበለኒ ክሰምዖ። ምኽንያቱ እዚ ሰሙን እዚኣ ተጸብየኒ ውዱእ መልሲ ክነግረካ እየ ኢለዮ። እንታይ ክገብር? ብድሌተይ ዘይኮነ ብድሌት ናይ ባባ ምስቲ ዝበለኒ ክሕጸይ ማለት እኮ እዩ ብምባል ሳሮን ብትካዘ ኣስቆርቆረት። እዛ ደብዳበ ንጆን ምስ ሃብካዮ ብግቡእ ረድኣዮ። ኦኬ መልሲ ክበኒ ካብ ጽባሕ ረቡዕ ኣትሒዘ ክሳብ ዓርቢ ዘሎ ግዜ ካብ ትምህርቲ ምስ ተፈደስኩ ካብ ፋዱስ ክሳብ ሰዓት 1 ድሕሪ ቀትሪ ኣብ ዘሎ ግዜ ኣብታ መውጽኢ ናይ ቤት ትምህርትና ትርከብ እንዳ ሻሂ ኮፍ ኢለ ብዘይ ምቁራጽ እዚ ሰሙን እዚ ብምሉእ ክጽበዮ ይኽእል እየ። ፍቓደኛ እንተኾይኑ ንፍቕሪ ኣብ ዝጠዓሞ መዓልቲ መጺኡ ከዘራርበኒ ይኽእል እዩ ምስ በለት እታ እተው ትብል ናይ ዕረፍቲ ደወል ከይሰምዕዋ ሓሊፋስ መምህር በትሪ ሒዙ ተመሃሮ ከጓየዮም ጀሚሩ ነይሩ። ኦኬ በዚ ቅሰኒ ኣብ ተጠቒሱ ዘሎ ግዜ ቦታን ክመጽእ ከም ዘለዎ ጆን ከረድኦ እየ። ግዜ ኣኺሉ በለ ንኺድ ብምባል መራ ቀዲምዋ ተስአ። ኣታ ኺድ ኣነ እዚ ጫማ ከጉየኒ ኣይክእልን እዩ ብምባል ሳሮን ንመርሃዊ ንክኸይድ ሓበረቶ። እቲ ሽምግል ዝበለ መምህር ንመራ እንዳጓየየ ክላሱ ኣብጽሖ። እቲ ውጽኢት መርመራ HIV ትጽበ ኣለኻ ከም ዝበልዎ ዘዕለብጥ ዝነበረ ጆን ናይቲ ኣብ ሓሳቡ ክትመላለስ ኣሸጊራቶ ዝነበረት ሳሮን ናይ መራ ዓርኩ ጸብጻብ ክሰምዕ ማራ እዩ ተሃንጥዩ ነይሩ። መርሃዊ ቅልቅል ምስ በለ ናብ ክላስ ጆን ናይ እንቋዕ ደሓን መጻእኻ ምልክት ምስ በለ ክሳብ እቲ በዓል ፔርየድ መምህር ዝወጽእ ውዕሎ ዕረፍቲ ንምፍላጥ ጆን ናብ መርሃዊ ብምቕራብ ኣታ መራ ዓርከይ ከመይ ነይሩ ዕላል ሳሮን? ሕራይ ዶ ኢላትካ? ኣርጊጽካያ ዶ? ብምባል ጆን እቲ ቀዳማይ ሕቶ ከይተመለሰሉ ሕቶ ብርእሲ ሕቶ ብምድርራብ ኣፉ ሃህ ኣቢሉ እዝኑ ገቲሩ መልሲ መርሃዊ ንምስማዕ ጽን በለ። ሳልሳይ ክፋል ይቕጽል።